ቀዳም 27 ታሕሳስ 2025 ተወልደ ወልደ ገብርኤል ኣብ ድምፂ ኢንቴግሪቲ ዲሲ ዓለምና ከመይ ወዓለት ሕብረት ኣፍሪቃን ኢጋድን ነቲ ብእስራኤል ንሶማሊላንድ ከም ሃገር ዝተዋህበ ኣፍልጦ ብተሪር ኮኒኖሞም ሃገራት ኣፍሪቃ በቲ ኣብ 1964 ዓ.ም ዝተኸተመን ምቋም ሃገራት ኣፍሪቃ ዝኣወጀን መግዛእታዊ ውዕላትን ዝቕየዳ ኢሉ ሕብረት ኣፍሪቃ ብርክት ዝበላ ጎረባብቲ ሃገራት እውን ብተመሳሳሊ ኮኒነን ኣለዋ። ፕሬዚደንት ኣሜሪካ ዶናልድ ትራምፕ ድማ ንውሳኔ እስራኤል ኣብ ሕቶ ምልክት ተእትይዎ ኣሎ። ብሓቂ ግን ንሶማሊላንድ ዝፈልጣ ኣሎ ድዩ ክብል እውን ሓጭጩ ንኒውዮርክ ፖስት። ኣብ ሶማሊላንድ ግን ነቲ እስራኤል ዝወሰደቶ ውሳኔ ዝድግፍ ናይ ተሓጓስ ፈንጠዝያ ነይሩ። ሶማሊላንድ ካብ 1991 ጀሚራ ካብ ሶማልያ ናጽነታ ምስ ኣወጀታ ኣፍልጦ ዝሃበታ ሃገር ግን የላን ክሳብዛ ናይ እስራኤል። ኣብ 2021 ብዕልዋ መንግስቲ ስልጣን ዝሓዘ መራሒ ጁንታ ጊኒ ሎሚ ኣብ ምርጫ ክወዳደር ውዒሉ። ዕልዋ ኣብ ዝገበረሉ እዋን ንህዝቢ ከረክብ ዝበለ ማማዲ ዱምቦያ ሕጂ ንባዕሉ ኣብቲ ምርጫ ይመራሕ ኣሎ ከም ሓበሬታ ዘጋርድያን። ኣብ ወሰናስን ባሕሪ ኣትላንቲክ ውቅያኖስ ትርከብ ብጸጋታት ሃብታም ምዃና ትፍለጥ ጊኒ ንነዊሕ ዓመታት ብኣልፋ ኮንዴ ትምራሕ ምንበራን ካብ ድኽነት ከምዘይ ወፀትን ይንገር። ሓይልታት ሩስያ ኣብ ርእሰ ከተማ ዩክሬን ኪየቭ ብሚሳይላትን ድሮናትን ክድብድቡ ሓዲሮም ዝሞቱን ዝቆሰሉን ኣለዉ ከም ሓበሬታ ሮይተርስ። ብዙሓት ትካላት ዓንዩ ኣብ እዋን ቀዝሒ ቁሪ ድማ መውዓይ መሳርሕታት ጠፊኡ። እዚ መጥቃዕቲ ዝስማዕ ዘሎ ኣብ ድሮ ምስ ፕሬዚደንት ትራምፕ ዝግበር ወሳኒ ልዝቢ ትብላላ ዩክሬን። ሚሳይላት ካብ ሩስያ ክውንጨፍ ከሎ ዩክሬናውያን ነበርቲ ኪየቭ ኣብ ትሕቲ መሬት ከም ዝሕቡ እዩ ዝንገር። ኣብ መወዳእታ ን2 ዓመት ጠፊኣ ዝነበረት ድሙ ኣብ መዓልቲ ልደት ምስ ዋናታታ ተጸንቢራ ኣብ ግሪንቪል ኖርዝ ካሮላይና ኣሜሪካ። ዋናታታ ድማ ተኣምር ልደት ብዝብል ብድሙቕ ኣገባብ ተቐቢሎማ። እታ ድሙ ቅድሚ 2 ዓመት ጓል 6 ወርሒ ከላ ምስ ተሰወረት ዋናታታ ወረቐት ስምዕታ ኣዳልዮም ከናዲዋ ፈቐዶ ጽርግያታትን ገዛውትን ሃሰስ ኢሎማ ምንባሮም እዩ ዝግለጽ። ዓለምና ከመይ ወዓለት ብሓፂሩ እዚ ትመስል።